ክትዛረቡ ዘይብልኩም ነገር ብምዝራብኩም ዘኸፈል ዋጋ ብጸጋ ተቐበልዎ። ምኽንያቱ ኩሉ ነገር ንሰባት ዝዝረብ ስለ ዘይኮነ፣ ንዕቐት ኮነ ክብሪ ካብ ምኽላእ ዝጅምር ካብዚ እዩ። ሰብ ክንድቲ ዝኣክል ዋላ ፈታዊኹም ይኹን ዋላ ቀረባ ይኹን ስለ ናትኩም ግን ክፈልጦ ዘይብሉ ናይ ህይወት ክፋላት ኣለዉ። ገደብ ዘይብሎም ምፍላጥ ናብ ዘየድሊ ንዕቐት ስለ ዘብጽሕ፣ ስለዚ እንታይ ንመን ይንገር ዝብል ምፍላጥ ዓብዪ መፍትሒ እዩ። ኩሉ ነገር ብምኽንያት ኣብ ዝኾነሉ ዓለም ውሽጢ ክልተ እዝኒ ሓደ መልሓስ ተዋሂብና። ንምንታይ ከም ዝኾነ ክንሓትት ኣይንጋገን። መልሱ እውን ግልጺ እዩ። ተፈጥሮ ባዕላ ብዙሕ ምድማጽን ንእሽተን ምዝራብን ተተባብዕ። ስለዚ ሎማዓንቲ ኩሉ ሰብ ስለ ናትኩም ክፈልጦ ዘይግባእ ግላዊ ምስጢር ዝኾኑ ሸውዓተ ናይ ህይወት ክፋላት ክንዘራረብ ኢና። ሰናይ ልቢ እንተሃሊኩም ላይክ ብምግባር ጀምርዎ። ክሳብ ሕጂ ነዚ ቻናል ሓደሽቲ እንተኾይንኩም ድማ ሰብስክራይብ ብምግባር ቤተሰብ ኩኑ። ሰብ ኩሉ ድኹም ጎኒ ኣለዎ። እዚ ድማ ንሰብ ተዛሪቡ መፍትሒ ወይ ድማ ፈውሲ ክረኽበሉ ይሓስብ። ንሰብ ፈውሲ ሰብ እዩ ከም ዝበሃል ብምኽንያት እዩ። ይኹን ደኣ እምበር ነገር ንሰባት ኣይዝረብን። እዚ ማለት ኣፍ ዝተዋሃበና መሪጽና ክንዛረብ እዩ። እዚ እንተዘይኸውን ነይሩ ሰብ ተረኣዩ ዝንበብ ግልጺ ፍጥረት ክኸውን ነይሩ። ብዛዕባ ባዕላቶም ዝኾነ ነገር ከየቋርጹ ዝዛረቡ ሰባት ኣብ መወዳእታ ይጠዓሱ። ዝዛረብዎ ብዘይምምራጾም ብዙሕ ዋጋ ክኸፍሉ ይርከቡ። ንስኹም ግን እዚ ከይኸውን ኣብ ህይወትኩም ክትዛረብዎም ዘይብልኩም ሸውዓተ ነገራት ክንዘራረብ። እዞም ሸውዓተ ምኽርታት ኣልበርት ኣይንስታይን ብህይወት ከሎ ንዝኾነ ሰብ ክትዛረብዎም ዘይግብኣኩም ሚስጥራት እዮም ክብል ተዛሪብሎም ነይሩ። ሓደ፣ ንዓወት ዝበቓዕኹምሉ ሚስጥር። ንዓወት ዝበቓዕኹምሉ ሚስጥር ክትዛረቡ ኣይግባእን። ንሱ ንባዕሉ መፍትሒ ስለ ዝኾነ እዩ። ንፍዓትኩም ኣርእዩ እምበር ኣይትዛረቡ። ምኽንያቱ ሓይልታትኩምን ጥንካረታትኩምን ፍልፍል ኣለዎ። ዝኾነ ጥንኩር ሰብ ድማ ዘውድቖ ካሊእ ነገር ኣሎ። ናይ መጽሓፍ ቅዱስ ሳምሶም ጥንኩር ነይሩ፣ ጥንካርኡ ይረአ ነይሩ። ይኹን ደኣ እምበር ጥንካርኡ ብጸጉሩ ከም ዝኾነ ምስ ተዓዘበ ሽዑኡ ጥንካርኡ ተመንጢሉ። ስለዚ ናይ ጥንካረኹም ፍልፍል ወይ ጥንካረኹም ኣይትዛረቡ። እዚ ንጸላእትኹም ናይ መጥቃዕቲ መንገዲ ምኽፋት እዩ። ከምኡ እውን ናይ ዓወትኩም ፍልፍል ወይ ዓወትኩም ዝበቓዕኹምሉ መንገዲ ኣይትዛረቡ። እዚ ማለት ንኻልኦት ኣይተተባብዑ፣ ኣይትሓግዙ ማለት ኣይኮነን። ነገር ግን ንዓወት ዘብጽሐኩም እቶም ሚስጥራት ምዝራብ ግቡእ ኣይኮነን። ንሓደ ሃብታም ወይ ዓወት ዘመዝገበ ሰብ እንተተዓዚብኩምዎ ሓደ ብሓደ ኩሉ ኣይዛረብን እዩ። ካልኣይ፣ ሕማቕ ታሪክኩም። ካብ ዝኾነ ንላዕሊ ወዲ ሰብ ብህይወቱ ንድሕሪት ከይስጉም ካብ ዝሕግዝዎ ነገራት እቲ ቀዳማይ ዝሓለፈ ታሪኮም፣ ዝተጋገኹምለን ዓመታት፣ ሕማቕ ኣጋጣሚታት እየን። ኩሉ ሰብ ንድሕሪት እንተርእዩ ክዝክሮ ዘይደሊ ሓደ ወይ ብዙሕ ናይ ህይወት ምዕራፋት ኣለዎ። ይኹን ደኣ እምበር ሰባት እዚ ታሪክ ብምጥዓስ ኾነ ቅልል ክብለለይ ብምባል ንዝረኸብዎ ሰብ ኩሉ ክዛረቡ ኣይግባእን። እዚ ናይ ባዕልኩም ታሪክ ብምዃኑ ከከም ኣድላይነቱ ኣብቲ ሞያዊ ብቕዓት ዘለዎም ሰባት መፍትሒ ይረኽበሉ እየ ካብ ዝበልኩምዎ ወጻኢ ዝኾነ ሰብ ክፈልጦ ዘይግብኦ ናይ ህይወትኩም ክፋል እዩ። ምኽንያቱ ዝሓለፈ ጌጋታትኩም ንሰባት ብምዝራብ ዋላ ሓንቲ ክትገብሩ ኣይትኽእሉን። እዚ ብምግባርኩም ናይ ሰባት ንዕቐትን ንዓኹም ዘለዎም ኣረኣእያን የባላሽዎ። ሕማቕ ታሪክኩም ንሰባት ክትዛረቡ ከለኹም ኩሉ ግዜ ብተቓራኒኡ ናይ ሕሜታ መድረኽ ከም እትኸፍትሉ ዘለኹም ኣይትረስዑ። ሳልሳይ፣ ኣታዊታትኩምን ተቐማጢ ገንዘብኩምን። ኣታዊኹም ክትዛረቡ ዘይብልኩም ቀንዲ ምኽንያት ንትነግርዎ ሰብ ጸቕጢ ስለ ዘሕድር እዩ። እዚ ብኽልተ መንገዲ ክንሪኦ ንኽእል። ዓብዪ ኣታዊ፣ ንእሽተን ኣታውን። ዓብዪ ኣታዊ ሃሊኩም ክትዛረቡ ከለኹም ዝፍጠር ቅንኢ ክኸውን ይኽእል፣ ወይ ድማ ብዓብዩ ምጅሃርኩም ተቖጺሩ ብዙሕ ናይ ልቓሕ ሕቶታት የምጽኣልኩም። ውሑድ ኣታዊ እንተ ደኣ ሃሊኩም ድማ ንኣሽሙርን ንዕቐትን ንቃላዕ። ሰባት ብገንዘብኩም መጠን ዋጋ ስለ ዘውጽኡልኩም ብዛዕባ ኣታዊኹም ኣይትዛረቡ። እዚ ብተመሳሳሊ ስለ ተቐማጢ ገንዘብኩም እውን ኣይትዛረቡ፣ ምኽንያቱ ንቤተሰብኩምን ድሕነትኩምን ስግኣት ስለ ዝኾነ። ራብዓይ፣ መን ፈታዊኹም መን ጸላኢኹም። እዚ ብጣዕሚ ኣስጋእን ከቢድን ሓበሬታን እዩ። ንስኹም ዝኾንኩምዎ ብናትኩም ከባቢ እዩ። ከባቢኹም ህልውናኹም እዩ። ትኽክለኛ ፈታዊ ኩሉ ግዜ ክፈልጥዎ የብሎምን። ናይ ጸላእትኹም ዋና ዕላማ ኣብ ከባቢኹም ዘለዎም ሰባት እዩ። ሰረቕትን ገንዘብ ተቐበልትን ኩሉ ግዜ ንበይኖም ኣይኮኑን። ስለዚ ንዓኹም ንምጉዳእ ወይ ንመጥቃዕቲ ዓብዪ መንገዲ እዩ። ጸላኢኹምን ፈታዊኹምን ኣብ ልብኹም ሓዝዎ፣ ምስጢር ግበርዎ። ሓምሻይ፣ ራእይኹም። ራእይኹም ንኻልኦት ኣይተካፍሉ፣ ኣይትዛረቡ። ናይ ብሓቂ እንተኾይኑ ራእይ ንሰብ እዩ። ብውሽጥኹም እዚ ድሌት እንተ ደኣ ሓዲሩ ንሰባት ብምዝራብ ኣይተባኽኑ። ምኽንያቱ ንስኹም እትርእይዎ ብትኽክል ንዓታቶም ክረኣዮም ስለ ዘይኽእል እዩ። ራእይ ናትኩም ጥራሕ እዩ። እዚ ዝረኣየኩም ዝወሃበኩም ናትኩም ስለ ዝኾነ ብናትኩም ልክዕ ካልእ ሰብ ዝረኣዮ ራእይ የለን። ራእይኹም ክሳብ ዝጭበጥ ኣብ ልብኹም ሓዝዎ። ሻልሻይ፣ ብዛዕባ ሰባት ኣይትዛረቡ። እዚ ብተለምዶ ሕሜታ እንብሎ እዩ። ንስኹም ንሕሜታ ኣይትፈትዉን፣ ስለ ናትኹም ክለዓል ኣይትደልዩን። እንታይ ደኣ ስለ ካሊእ ሰብ ተልዕሉ። ንስኹም ብናይ ካልኦት ሕሜታ ብዝተሳተፍኩምሉ ቁጽሪ ስለ ናትኩም ዝለዓል ዕላል እናሰፈሐ ይኸይድ። ግዜኹም ስለ ሰባት እናዕለልኩም ግዜኹም ኣይተጥፍኡ። ሰባት ብዛዕባ ስድራ ቤትኩም እውን ክዛረቡ ኣይትፍቀዱሎም። ምስ ስድራ ቤት እናነበርኩም ክትቆሙ ትኽእሉ ወይ ናይ ባዕልኹም ስድራ መስሪትኩም ክትቆሙ ትኽእሉ። ናይ ስድራ ቤት ምስጢር ንደገ ኣይተውጽኡ። ኣብ ስድራ ቤት ዝተፈጠረ ዝኾነ ጉዳይ ዝምልከቶ ስድራ ቤት ጥራይ እዩ። ሻብዓይ፣ ናይ መጻኢ መደብኩም። ወዲ ሰብ ናይ መጻኢ ብዓይኒ ሕልንኡ ብምስኣል ዝለዓለ ዓቕሚ ኣለዎ። እዚ ኢማጂኔሽን ድማ ናይ መደብን ናይ መጻእን ብዙሕ ክትሓስቡ ይገብር። እዚ ብውሽጥኹም ፍሉይ ስምዒት ይፈጥር። ካብኡ ድማ ተዛረብ ተዛረብ ዝብል ስምዒት ይፈጥር። ነዚ ምስጢር ክትዛረቡ ከለኹም ግን ክልተ ጉድኣት ኣለዎ። ሓደ፣ ኣእምሮኹም ነቲ ነገር ከም ዝተገበረ ገይሩ ክቖጽሮ ይጅምር። በዚ ምኽንያት ድማ ነቲ ስራሕ ዘየድሊ ሓይሊ ይቕንሶ። ካልኣይ ድማ ሰባት ብምዝራብኩም ምኽንያት ቅንኢ ክፈጥረሎም ይኽእል። እዚ ድማ ንዓኹም ዓንቃፋይ ክኸውን ይኽእል። ስለዚ መደብኩም ኣብ ልብኹም ሓዝዎ። ብሓፈሻ ክረአ ከሎ እዚ ቪድዮ ዘመሓላልፎ ቀንዲ መልእኽቲ ሚስጥርካ ምሓዝ ንባዕሉ ዓብዪ ሓይሊ እዩ ዝብል እዩ። ወዲ ሰብ ኣብ ህይወቱ ክብረቱን ሰላሙን ሓይሉን ንኽረክብ መዓዝ ክዛረብ ከም ዘለዎ ጥራሕ ዘይኮነስ መዓዝ ስቕ ክብል ከም ዘለዎ ምፍላጥ እውን ወሳኒ እዩ። ነዞም ሸውዓተ ነጥብታት ሚስጥር ዓወት፣ ሕማቕ ታሪክ፣ ኣታዊ ገንዘብ፣ ሚስጥር ፈታውን ጸላእን፣ ራእይ፣ ሕሜታ፣ ሚስጥር ስድራ ቤት፣ ከምኡ እውን ናይ መጻኢ መደብ ሚስጥር ጌርካ ምሓዝ ካብዞም ዝስዕቡ ረብሓታት የርብሕ። ሓደ፣ ካብ ንዕቀት የድሕን። ንሰባት ገደብ ዘይብሉ ሓበሬታ ብምሃብ ክብረትና ንኸይንስእን ይሕግዘና። ክልተ፣ ዓወት የረጋግጹ። መደባትና ቅድሚ ምስላጦም ንሰባት ብዘይምዝራብ ኣእምሮና ንኽሰርሕ ዘለዎ ተበግሶ ንኸይዝሕልን ካብ ጸቕጢ ቅንኢ ሰባትን ነርሕቆ። ሰለስተ፣ ድሕነት ይፈጥር። ምንጪ ጥንካረናን ድኹም ጎንናን ንጸላእትና ብዘይምግላጽ መጥቃዕቲ ዝፍነወሉ መንገዲ ንዕጸዎ። ኣርባዕተ፣ ኣወንታዊ ህይወት የሕድር። ካብ ሕሜታን ካልኦት ሰባት ብምርሓቕ ግዜናን ሓይልናን ኣብ ጥዑይ ነገር ክነውዕሎ ይገብረና። ስለዚ ከምቲ ተፈጥሮ ክልተ እዝንን ሓደ መልሓስን ዝሃበትና፣ ብዙሕ ምስማዕን ውሑድ ምዝራብን ናይ ብልሕን ብስለትን መንገዲ እዩ። ነገራት ኣብ ልብና ሕብእ ኣቢልና ብግብሪ ክንገልጾ ከለና እዩ እቲ ትኽክለኛ ክብረትን ዓወትን ዝርከብ።